أبز حلفة أحد روا كنعرف إلنا كوف مسبلنا زبي كم زمتنا أتي زبي مسكال أيو خوينو كبولعنا كم زدلي أمو تايجر موزيو كم زد حننا أب حدا جوبوك ساعة سلسته دقيسنا ساعة سلسته مسكون دما وعزنا جميرنا تايجر أبزي وردية ألو تتنجيكم رجعوا إلنا أنكلو أبتاتي وردية زلوا بوتام سبت إحنا أريامي شتت إلى درك عقوع بلد وردية كفتي كوف إلو زتنحة تسيو زبلا قارتنا نيرنا نا وردية سمعوهم ديخون بقتهم دي تسيو ولا سبخاليو تسيو تي أتشجاري قعزخة سجرهم ودو ولا استتحيزهم زبل حبرنا سلام نهيو لايف channel تخطاطل تزخونكم كمين لكم الليل رحنا لكم عن سلامي إجزابير مسكن كنت أنا سلام زنيهو صمنا ببزلخمو سلام كتكون لينا كل جيزات تمنيتيو نايزي channel بيسو زخونكم كم تقول جيزات قولوا لي مبلتاعهم أي فليني نزي channel حدش تزخونكم دوما لايك الناس سبسكرايب بمقال بيسو خونيوهم كورات حوت نالهم معنتي أريامي زرقستا مسات إتنا مهاريت عسرت حدا كفال زانتا حيزالهم ماتيا لهم عز حلفة عسري كفال حيزالهم ماتيا نيرا أنه لو مدمع عسرت حدا كفال حيزالهم قريبا أنه نزي مسل حويرهم نتنحو إتي ورديا نتحيزوا زنبرا برات قاع زبل دمتي غيرو نسماي قزو دحري متقواسو تايجر نحين أريامين قديفنا نقدميت قزو إيو هاديمو مدرسة سماي جب زبالة عينها قنقرة زمت ولا كم زي تريو أيو تلميتو نيرو نعنها كان اتي تلمات بزح سلازة توقعزنا له لميتنايو خوينو يمثلني دحان ينيرو هندبات أبرهان تنحنا ويدما دكيسكات تنحها كتريقن حيا لتلمات ايو نيرو اتي وارديا دكيسو ديو تنحو ولاس انت ايو اي فلتنان تايقرنا المتقصو مساعدة مجن وينو ايو قدي مسيلو دتحريو تايجر اندا توكوسيو قويو كاب طغانا ريحو تدقاقامي توكسي مستوكوسي دما نتوم دكيسوم زنورو وتادرات نعنا كيرا ايونا دتحري اتي واردي ايوم هو قويو جوميروم سألماس سلز نبرا بوزحوم كندي كم زخونو اقوا زي كبلوم انت زي كالكو بارقاقزا اقلوم جن كبابي عسرا ويم عسران كلتن زخونو وتادرات ايوم دي قديك اندابلو دتحر تايجر سجيرون أنا مسألامي كعا أبتاز نبرنا لا كوف إلنا نخلهم لتهم وتادرات نسيح لفنا يوم وروما يتايجر رآت تحيزيو نحنا أول كنت تحازينا بمبال تسفا ورزنا تحري قروب رآية أتيز نبرنايو بوتا تسم إلو زخوانها السب كان زي اللي تردينا النفسنا ولا كان الرقاقا انت خالنا كان الرقاقين خالناي كابتي ناي مجمريا توكسي زسمعنا لاجن بموطنو نحايش نيرنا ناي تايجر مهدام كلهم اتوم وتادرات ددحريو بمخادم جدن كحزو ويوم إجزابير صراليهم برولو ترايمبر متحاز أبينا إلوم توكيسوم كي أتلوه النابلنا وشتنا بتعمي تربشنا نيرنا جن نقول سلزي نبرنا كلتينا مساريمي عاح بمبال أماريرنا اتيبوتا تمتم بمنبارو لتايجر متحاز سينوم أرحوهم كم زخدو تردينا إيو مخنياتو تايجر بعينها كتريو انكالها مكورن حيالن قواياي إيو زمثل متحاز كم زسانو كعا أتيز توكوسا زنبارة توكسي كابتي زنبارنايو إنا رح أمس كده فلود إزي أمداء أيقد فوان إيوم إلنا نفسنا كنوز كم زلنا حاسبنا إتي زنبرنايو بوتات زاد مسبلة أتوم وتادرات ددحر تايجر أرحوام كيدوم سلازي خوانو إيو إزي بوتات زمزميلو بمبال كابتي كوف إلنايو زنبرنا قبحباح النابلنا أريامي كوف إلا انكلا أنا تسيئي يمان تقام تميتا والحادة سبيلن مالت إيو بمبالنا أريامي حيزيان أدميت زي خوانكو إتي قزاوتوم بتقامنا أي نيرو نحنا دمان يمان قزنا كابتي بوتو أرحينا هدمنا أبحانتو عمو زالت بوتا بزيك أراوي سب كريلا ويك كي متزكا زيت فرح الله بوتا أتينا مريت كسع زبره كعا كوف إلنا أو قحنايا ولو معالت أون كوف إلنا وإلنا تايجر كمزي تتحزي ملوء بملوء رقصانياتات خوينا كأبيزنايو إنا تيزي صبينا زلو قعزون بعلنا كنمكتو ألنا بمبال وسينا إنا نيرنا
ቀትሪ ንኣርያሜ ኣብታ ቦታ ገዲፈያ ነቲ ቦታ ክኸሎ ደልየ ዘወር ክብል ውዒለ ወላ ሓደ ሰብ ዝንቀሳቐስ ምስኣንኩ ናብ ኣርያሜ ተመሊሰ መሬት ጽልምልም ምስ በለ ክንብገስ ኢና ብምባል ወሲነ ንኣርያሜ ነጊርያ። ኣርያሜ ግን በቲ ኣብ ጉንዲ እዝና ኮይኑ ዝተተኰሰ ተኩሲ ተዳሂላ ኣይንብገስን ኢና ኣብዚኣ ኢና ንሓድር ልበይ ክረጋጋዕ ኣይከኣለን ኣብዚኣ ደሓን ዝኾነት ቦታ ከለና ክነረጋጋዕ ኣለና ኢላትኒ ኣብያትኒ ድማ ኣብታ ቦታ ድማ 2 መዓልትን 2 ለይትን ብዘይ ምግቢ ብዘይ ማይ ተቐሚጥና ኣብ መወዳእትኡ ግን ንኣርያሜ ብፀጉራ እንዳዳሰስኩ ኣርየ ኣብዚ ብዘይ ምግብን ማይን ኮፍ ኢልና ነብስና ኢና ነድክማ ዘለና እምበር ወላ ሓንቲ ነገር ኣይብልናን ስለዚ ምስ ሓይልና እንከለና ዘርከበ ይርከበና ክንጓዓዝ ኣለና ምክንያቱ ከይተጓዓዝካ ብኾፍካ ዝውዳእ ጉዕዞ ስለዘየላ ብምባል ክንብገስ ከም ዘለና የእሚነያ። ክንብገስ እንተኾይና ግን ኣርያሜ ማይ ኣዝያ ፀሚኣ ስለ ዝነበረት መጀመርያ ማይ ክሰቲ ኣለዋ። እታ ሒዝናያ ንጓዓዝ ዝነበርና ናይ 5 ሊትሮ ማይ ዝሓዘት ጀሊን ከዓ ታይገር እዩ ሒዝዋ ቀቅድሜና ዝጓዓዝ ነይሩ። ልክዕ ተኩሲ ምስ ተተኰሰ ብስምባደ ዝኣክል ናበይ ገጹ ከም ዝደብረያ ኣይረኣናን። ብድሕሪኡ ድማ ነብስና ጥራይ ክነውፅእ ኣለና ብምባል ክንደልያ ኣይሓሰብናን። ነዛ ነብስና ተሰኪምና ኢና ካብቲ ቦታ ርሒቕና። ሙሉእ መዓልቲ ብዘይ ምግብን ማይን ኮፍ ኢልና መሬት ከነምስዮ ትጽቢ ውዒልና። ኣርያሜ ጎረርኣ ብማይ ጽምኢ ነቒጹ እንከሎ ብጣዕሚ ተዳኺማ ማይ ከይሰተየት ክትጓዓዝ ከም ዘይትኽእልና ተረዲአ። ኣነ ተስፋ ንኸይቆርጽ ኢላ ግን ኣጆኻ ዳዊተይ ክንኣቱ ኢና እናበለትኒ ካብዛ ዝነበርናያ ዓማቕ ቦታ ወፂና ሓያል መንገዲ ምስ ተጓዓዝና ኣርያሜ ምኽኣልሲ ኢና ብኣዝዩ ትሑት ዝኾነ ድምፂ ጌራ ዳዊተይ ኣነ ሕማቕ ኣለኹ እጆኻ ኣብዚ ንዓይ ገዲፍካኒ ኣብዚ ከባቢ ማይ እንተሃልዩ ዝኾነ ጌርካ ኣምጻለይ እንድሕር ዘይሃልዩ ግን ካብዚ ንየው ዝኽእል ኣይመስለንን እየ በቃ ነሙማተይ ስለ ዘይተርፈኒ ዳዊተይ ክልቴና ተታሒዝና ካብ ንጠፍእ ንዓይ ኣብዚ ገዲፍካኒ ንስኻኑ ነብስኻ ጥራይ ኣውፅእ ኢላ ገለ ሓዘን ከም ዝስማዓኒ ገይራትኒ። ኣብታ ሰዓት እቲኣ ከም ዝበለትኒ ቀልጢፈ ኣብቲ ዝነበርናዮ ሩባ ሃሰስ ኢለ ማይ ኣብ ክንዲ ዘምፀላ በቲ ዝተዛረበትኒ ዘረባ ልበይ ምኽኣል ሲኢኑ ክምልሰላየ ጀሚረ። ኣርያሜ ከምኡባ ኣይትበልኒ እንታይ ድዩ ነይሩ ቃልና ዋላ ሞት እንተኾነ ብሓንሳብ ኢና ንመውት ምሽተባሂልና ከመይ ጌርክ ንዓይ ኣብዚ ገዲፍክኒ ነብስኻ ኣውፅእ ትብለኒ። ኣርያሜ ሞት እንተኾይኑ ዋላ ኣነ ምሳኺ እየ ክመውት ዝመርጽ ምክንያቱ ንስኽ ዘይብሉ ምንባር ንዓይ እንትርፎ ስቃይን ቃንዛን ወላ ሓንቲ ረብሓ ስለ ዘይብሉ ብምባል መልሲ ኣርያሜ ተጸብየ። ኣርያሜ ግን ክትምልሰለይ ዋላ ኣይከኣለትን። ምስቲ ዝነበረ ድኻመን ፍርሕን ከምኡ ከዓ ጥምየት ጽምኢ ተሓዋዊስዋ ነብሳ ዋላ ክትእዝዙ ኣይከኣለትን። ዘልሓጥ ኢላ ከዓ ብደዋ ናብ መሬት ወዲቓትኒ። ኣርያሜ ብምባል ትጠልመኒ ዘላ ኮይኑ ተሰሚዕኒ። ልበይ እውን ዲግ እናበለት ምስ ኣርያሜ ብሓንሳብ ኮይናን ዝጠልማኒ ዘለዋ ኮይኑ ትሰምዓኒ። ድሕሪ ውሕዳት ደቓይቕ ኣርያሜ ካብቲ ዝነበሮ መሊሱ ዝገደደ ብኣዝዩ ትሑት ድምፂ ጌራ ኣታ ዳዊተይ ኪድንዶ ሃሰስ ኢልካ ዋላ ቁርብ ነዛ ጎረረይ መተርከሲ ዝኾና ማይ ደለየለይ ኢላትኒ። ሸበድበድ እንዳበልኩ ሕራይ ኣርያሜ ኣጆኹ ንስኻ ጥራይ ተስፋ ከይትቆርጽ እምበር ሕጂ ከምጻልኪ እየ ብምባል ካብቲ ተንበርኪኸዮ ዝነበርኩ ብድድ ኢለ ተስየ ማይ ዘለዎ ሩባ ከናዲ ጀሚረ። ኣብቲ ቦታ ግን ማይ ዘለዎ ሩባ ክረክብ ኣይከኣልኩን። እቲ ዝረኽቦ ዝነበርኩ ሩባታት ቆጺርካ ኣይውዳእን እዩ ግን ኩሉ ብውሕድ ናይ ክራማት ተባሕጊጉ ጎቦ ዝነበረ ሩባ ጎላጉል ዝነበረ ሩባ ዝኾነ እምበር ማይ ዝፍልፍል ወይ ማይ ዘዕቆር ሩባ ኣይረኣኹን። ካብቲ ኣርያሜ ዝነበረቶ ከይተፈለጠኒ ብጣዕሚ እየ ርሒቓ ነይራ። ናይ ኣርያሜ ቤና ብምግዳፈይ ውሽጠይ ይፈርሕ ነይሩ። ማይ ከይሓዝኩላ ክምለስ ከዓ ፈጺመ ኣይደለኹን ምክንያቱ ጥርሒ እንተተመሊሰ በቃ ኣርያሜ ክትመውት እያ ስለዚ ዝገበርኩ ጌራ ማይ ከምፀላ ኣለኒ ብምባል ሰቒላ ኣብቲ ብበዝሒ ኣግራብ ዘለዎ ጫካ በረኻ
ኮለል እንዳበልኩ ከለኹ ብቅድመይ ሓንቲ ጸላም ቦርሳ ገለ ዝመልአት ትመስል ኣማዕዴ ርእያ እናጎይኹ ክፍትሻ ደልየ። ቅድሚ ናብኣ ቀሪበ ምፍታሸ ግን ዋናታት ኣብቲ ከባቢ ከይህሉ ኢለ የማን ፀጋም ክጥምት ጀመርኩ። ሰብ ዝበሃል ግን ኣይነበረን። በቃ ድንግል ማርያም ኣደይ ኣመና ስለ ትፈትዋ ብሰንኪ ማይ ክትመውት ስለ ዘይደልየታ እያ እዛ ቦርሳ ኣብ ቅድመይ ቀሪባትለይ ብምባል ናብታ ቦርሳ ብጉያ ቀሪበ ክኸፍታ ኢደይ ሰዲደ። ከይከፈትኩዋ እንከለኹ ምሕር ታህዋኽ እንከለኒ ብውሽጠይ ጸሎት ይጽሊ ነይረ። እቲ ዝጽልዮ ዝነበርኩ ጸሎት ከዓ ከምዚ ዝብል ነይሩ። ኦ ማርያመይ ኣንቲ ካብ ኩለን ኣንስቲ ዝኸበርኪ ብናይ ቅዱስ ገብርኤል መልኣክ ካብቲ ልዑል እግዚአብሔር ብስራት ዘተበሰርኪ ማንም ክጾሮ ዘይኽእል እሳተ መለኮት ዝጸርኪ ነበልባል ሓዊ ከቢብዋ እንከሎ ዘይትነዲ ክልዓው ዕፀ ሕይወት ብስምኪ እንጸልዮ ተስተምህርሎም ስምኪ ንዝለመኑ ብልማኑኺ እተውህብዮም ንዓኺ ንዘኽበሩ እቲ ፍቁር ወድኺ ኢየሱስ ክርስቶስ ዓፄፈታ ክብሪ ሂቡ ዘኽብሮም። ኦ ማርያመይ እዛ ፍቅርቲ ጓልኪ ኣፍቃሪቴ ኣርያም ድማ ካብ ልባ ከም እተፍቅረኪ ኣብ ውሽጣ ከም እተኣምነኪ ንዓኺ ዝለመነ ከም ዘይሓፍር ኣሚና ኩሉ ግዜ ጭንቀታ ሓጎሳ ከም እትነግረኪ ፈሌጥኪ ሕጂ ኣብዛ ናይ ሞትን ሕየትን ዝበፅሐትላ እዋን እዚ ንዓኣ ክትረድኢ ኢልኪ ዘዳለኽዮ ኮይኑ ይስምዓኒ ዘሎ። እሞ ሓደ ራኺ እቲ ዝብላዕሲ ይትረፈና እቲ ዝስተ ንክህልዎ ግን ሓደራ እብለኪ ኣለኹ። እመብርሃን ኣደይ ኢለ ነታ ቦርሳ ክፍት ተቢለያ 12 ክፋል ይቕጽል። ኩራት ተኸታተልተይ 11 ክፋል ኣርያሚ ዘርእስታ መሃሪትና መሳጢት ዛንታ ነዚኣ ትመስል ነይራ። ክሳብ መጨረሻ ሰሚዕኹምዋ ክትኮኑ ወይም ክትሰምዑዋ ተስፋ ይገብር እና ኣብ ዝቕጽል ኣርያም ብህይወት ክትተርፍ ድያ ኣይትተርፍን? እታ ቦርሳኸ ማይ ድንዋ ወይስ ካሊእ ነገር ዝሓዘት እያ? እንታይ ገርካ ክምለሶም ይኾን ዶ ኣይምለሶምን ዝብል ብሃንቀውታ 12 ክፋል ክጽበይዋ ተስፋ ይገብር። ኣነ እውን 12 ክፋል ኣብ ሰዓታ ከምጸልኩም እየ እና ክሳዕ ሽዑ ከምቲ ኩሉ ግዜ ትገብሩለይ ምብርታዕኹም ኣይፈለየኒ። ላይክና ሸር ከምኡ እውን ሃናፂ ርእይቶኹም ኣይፈለየኒ። ናብ ትፈትዎ መሓዝትኩም የዕረኽትኩም ደሞ ሸር ብምግባር እዛ ቻነል እዕውይለ ኢኹም እና ብቐጻሊ ብ12 ክፋል ኣርያሚ ዛንታ መሃሪትና መሳጢት ዛንታ ሒዘልኩም ክሳብ ዝመጽእ ሰናይ ግዜ ሰናይ ቅንያት ይኹነልኩም።